እዚ ኣብ ሰሙን ሓደ ግዜ ኣብ ሃርሞኒ ሚድያ ብናስሮቪች እናተዳለወ ዝቐርብ ፍልስፍናን ሕብረተሰብን ዝተሰምየ መደብ እዩ። ኣብዚ መደብ ኣብ ማሕበራዊ፣ ፖለቲካውን ባህላውን መስተጋብርና ኣገደስቲ ዝበሃሉ ኣምራት እናተላዕሉ ከም እነስተንትነሎም፣ ዓሚቑና ክንሓስበሎምን ሕቶታት ናይ ምሕታትን ነቐፌታዊ ኣተሓሳስባ ከነማዕብልን ዝድርኹ ጽሑፋት ይቐርብሉ። እምበኣር ክቡራት ሰማዕትና፣ ሕጂ ብቐጥታ ናብ ዝተዳለወ መደብ ክነሕልፈኩም ኢና። ሰናይ ምክትታል። ምሕረት። እቲ ንእኩይ ዝምሕር ነቶም ሰናያት ዕዳ ይሓድገሎም። ቶማስ ፉለር። ሰነካ ንምሕረት ኣመልኪቱ ናብ ሃፀይ ኔሮ ኣብ ዝጸሓፎ ደብዳቤ ከምዚ በለ፣ "ሰኣን ምጥላል ጌጋ መዓልቲ መታን ከይንውዕልሲ ብዛዕባ እንታይነት ምሕረት በብወገንና ኣጸቢቕና ንመርምር።" ምሕረት ምግባር ኣጸቢቑ ዝፍቶን ዝነኣድን ጭውነት እዩ ክበሃል ይከኣል። ግና ሓሓሊፉስ መዘዙ ክኸፍእ ይኽእል እዩ። ምሕረት ምስ ድንጋጸ፣ ሕያውነት ወይ ሰብኣውነት ተደናጊሩ ዝቐርብ ቃል ይኹን እምበር ዝተፈለየ ኣምር እዩ። ምሕረት ምግባር ማለት ንሓደ ብርግጽ ዝኣበሰ ሰብ ብሚዛን ሕጊ ናይ ምቕጻዕ ሕጋውን ሞራላውን መሰልካ ምግታእ ወይ ምቁጽጻር ማለት እዩ። ርግጽ እዩ፣ ንመሓርቲ ዝድርኾም ስምዒታት ሕያውነት፣ ድንጋጸ ወይ እውን ሰብኣውነት ክኸውን ይኽእል እዩ። ይኹን እምበር፣ ምሕረት ካብዞም ዝተጠቕሱ ስምዒታት ዝተፈልየ ትርጉም እዩ ዘለዎ። ሓደ ሰብ ንእሽቶ ገበን ብምፍጻሙ ጥራይ ንምትሕልላፉ ዘይዳረግ ናይ ሞት መቕጻዕቲ ክብየኖ እንተትዕዘብ፣ ዝስማዓካ ድንጋጸ ካልእ ዘይኮነ ምዝባዕ ፍትሒ ዝወለዶ እዩ ዝኸውን። ምሕረት ግና ኣብቲ ብርግጽ ኣበሳ እተፈጸመሉን ዝግባእ መቕጻዕቲ እተዳለወሉን ኩነታት ጥራይ እያ ትውዕል። ሓደ ሰብ ብዘይገለ ምኽንያት ንጹህ ህይወት ናይ ሰብ ምስ ዘሕልፍ እሞ፣ እቲ ተግባር ከም ዝወዓሎ ብዘየወላውል ምስ ዝረጋገጽ፣ ኣብ ገሊኡ ሃገራት ናይ ሞት ፍርዲ ክቕጻዕ ይኽእል እዩ። ዋላ እኳ ፈጻሚ ገበን ብሞት ክቕጻዕ ዝግባእ እንተነበረ፣ ቤተሰብ መዋቲ ሕጊ ሕነኦም ክፈድየሎም ናይ ምርኣይ ባህጎም ብምውሓጥ፣ ቀታሊ ክሕደገሉ እንተዝሓቱ፣ እዚ ከም ውጹእ ናይ ምሕረት ኣብነት ክጥቀስ ይኽእል እዩ። ንጉስ ወይ እከለ እተባህለ ሃፀይ ንተቐማጦ ዓዲ እከለ ብዘይ ምሕረት ቀቲልዎም ዝብል ልሙድ ኣበሃህላታት ንትርጉም ምሕረት ብግቡእ ካብ ዘይምርዳእ ዝነቅል እዩ። ናይ ምሕረት ኣንጻራዊ ሓሳብ ካብ ልክዕ ምሕላፍ እዩ። ንሓደ ባኒ ዝሰረቐ ሽጉር 10 ዓመት ክእሰር ምግባር ምስ ሚዛን ሕጊ ፍጹም ዝጋጮ ተግባር ጥራይ ዘይኮነ፣ ቀጥታዊ ተጻይ ምሕረት እውን እዩ። ዝኾነ መቕጻዕቲ ነቲ ገበን ብልክዕ ዝምጥን ይኹን ይብል ሰኔካ። ምሕረትን ፍትሕን መሳኒት እየን። እቲ ፍትሒ ዝፈልጥ መሓሪ እውን እዩ። ካብዚ ወጻኢ ሕጊ ኣዝዩ ዘይፍትሓውን መሪርን ምስ ዝኸውን መወዳእቱ ናብ ሕጊ ኣልቦነትን ሕንፍሽፍሽን እዩ ዘምርሕ። እንተኾነ ግና ምሕረት መጥፍኢ ዝኾነሉ እዋናት እውን ኣሎ እዩ። ዓቢ እንግሊዛዊ ተቐናይ ሼክስፒር ከም ምሕረት ገይሩ ንሓጢኣት ዘደፋፍራ የለን ይብል። ገበነኛ ከይተቐጽዐ ምስ ዝተርፍ ሓሽከት ጉሒላታት ኣሰሩ እናሰዓቡ ህይወት፣ ንብረትን ክብረትን ሰባት እናሕሰሩ ይነብሩ። ምምሓር ከም ሓደ ጭውነት ክንለማመዶ ዝግብኣና ዝዓበየ ምኽንያት ንባዕልና እውን ምሕረት ስለ ዘድልየና እዩ። ንሰብ ብግቡእ ምርዳእ ማለት መወዳእትኡ ምሕረተኛ ምዃን ማለት እዩ ዝብል ምስላ ፈረንሳውያን ኣሎ። ዝያዳ ሕያወይቲ ዓለም ንምፍጣር ኣብ ዝግበር ጻዕሪ ምሕረት ብምዝራእ ሰባት መሓርቲ ንኽኾኑ ምድራኽ እቲ እንኮ መንገዲ እዩ። ሓደ ውሱን ደረት ግን ኣለዎ። እቶም ብዘይ ምሕረት ዝቐትሉ፣ ሰብ ዘሳቕዩን ኣሳቐይቲ ዝስዕቡን ካብዚ ዓንኬል ወጻኢ እዮም። ንኸምዚኦም ዝበሉ መከራ ወዲ ሰብ ዘባዝሑ ሰባት ምሕረት ምርኣይ ንምሕረት ኣብ ዘይመዓልኣ ምዝራው እዩ ዝኸውን። ጸረ ገበን ፈጺሞም ካብ ሕጊ ከምልጡ ንዝህቅኑ ሰባት ከም ምትብባዕ እዩ። ከምዚኣቶም ንዝበሉ ሰባት ክጽበዮም ዝግባእ ሕግን ፍርድን እዩ። እንተኾነ ሕጂ እውን ብሚዛን።